ሕብረት ኤውሮጳ ንእማመ ሓለዋ ዶባት ኣባል ሃገራት ዝቐረበ እማመ ኣጽዲቕዎ። ሓድሕድ ምቅትታል መንእሰያት ንምግታእ ኣብ ሽወደን ዕቱብ ጻዕሪ ሕብረተሰብ ኣድላዪ እዩ ተባሂሉ። ሰላም ክቡራት ተኸታተልቲ መደብና፣ ከመይ ኢልኩም ቀኒኹም? እዚ ካብ ክፍሊ ቋንቋ ትግርኛ እዩ። ሰላምታና ብምቕዳም ናብ ዝርዝር ዜና ከእትወኩም እየ። ድሕሪ እቲ ኣብዚ ሰሙን እዚ ኣብ ደቡባዊ ምዕራብ ስቶክሆልም ክልተ ኣብ ዕስራታት ዓመት ዝዕድሚኦም ኣብ ትሕቲ ምድሪ ናይ ሓደ መንበሪ ህንጻ ተቐቲሎም ድሕሪ ምርካቦም ስዒቡ፣ ብተመሳሳሊ ካልእ ሓደ መዘነኦም እውን ብናይ ሓደ መዓልቲ ፍልልይ ምስ ተቐትለ ዓቢ መዛረቢ ጉዳይ ከም ዝኾነ ተፈሊጡ። ፖሊስ ብፍሉይ ጉዳይ ኣብ ዝብል ኣሰራርሕኡ ምርመራ ጀሚሩ ከም ዘሎ ተነጺሩ። ሚኒስተር ውሽጣዊ ጉዳያት ሚካኤል ዳምባሪ ናብቲ ናይ ቅትለት ቦታ ብምብጻሕ ምስ ምምሕዳርን ነበርትን ሴትራ ከም ዝተዘራረበን ኣገልግሎት ዜና ተተ ኣመልኪቱ። እቲ ሚኒስተር ኣብ ጠንቅታት እቲ ፍጻመ ብምትኳር ኣብ ምክልኻል ገበን ዝስርሓሉ ኣገባብ ምስ ዝምልከቶም ኣካላት ከም ዝተመያየጠ እቲ ዜና ኣረጋጊጹ። ዛጊት ኣብዚ ሒዝናዮ ዘለና ዓመት ጥራይ ስቶክሆልም ንማልመ ብብዝሒ ብተኹሲ ዝተቐትሉ ሰባት ዝዓበየት ናይ ሽወደን ከተማ ኮይና ከም ዘላ ጸብጻባት ፖሊስ የመልክቱ። ከም ሓተትቲ ዑቕባ ኮይኖም ኣብ ሽወደን ኢዶም ካብ ዝህቡ ስደተኛታት ብገበነት ኲናት ናይ ዝሕተቱ ወይ እውን ናይ ዝድለዩ ሰባት ቁጽሮም ይውስኽ ምህላዉ በዓል መዚ ኢመግሬሽን ሓቢሩ። እቲ በዓል መዚ ካብ ቅድሚ ገለ ዓመታት ኣብዚ መዳይ እዚ ምስ ፖሊስ ሓቢሩ ክሰርሕ ከም ዝጸንሐን ከም ዘሎን ገሊጹ ኣሎ። ዛጊት ኤርትራውያን ሶርያውያንን ዝርከብዎም 135 ጥርጡራት ጉዳዮም ኣብ ምክትታል ከም ዘሎ ክፍለጥ ተኻኢሉ። ብመሰረት እቲ ሓበሬታ በዓል መዚ ኢመግሬሽን ኣብዚ ጉዳይ ክሰርሑ ተባሂሎም ስጋብ 40 ዝበጽሑ ሰራሕተኛታት በዚ ዓውዲ እዚ ከም ዘሰልጠነ ኣመልኪቱ። ባይቶ ሕብረት ኤውሮጳ ንዶባት መላእ ኤውሮጳ ብዛዕባ ዝሕሉ ኣህጉራዊ ሓባራዊ ትካል ንምቋም ብዝሑ ከኣ ስጋብ 2027 ኣብ ዘሎ ዓመታት ስጋብ 10,000 ዝተዓጥቀ ሓይሊ ሰብ ክህልዎ ንዝብል እማመ ተቐቢሉ ከም ዘጽደቖ ራድዮ ሽወደን ንዝምልከቶም ሰበ ስልጣን እቲ ሕብረት ብምጥቃስ ሓቢሩ። እቲ ብፍሮንቴክስ ብዝብል ስም ተሰይሙ ዘሎ ኣካል ሓለዋ ቀንዲ ዕማሙ ንዶባትን መሬትን ገማግም ባሕርን መላእ ኤውሮጳ ንምሕላው ኮይኑ፣ ብተወሳኺ ካብ ኩለን ሃገራት ኤውሮጳ ብሕቶ ዑቕባ ሓቲቶም ዝተነጸጉ ይኹን ብኻልእ ምኽንያት ካብ ኤውሮጳ ክወጹ ዝተወሰነሎም ሰባት ኣብ ምክትታልን ናብ ዝተወሰነሎም ቦታ ናይ ምምላስን ሓላፍነት ወሲዱ ከም ዝሰርሕ እቲ ሓበሬታ ኣመልኪቱ። ቅድሚ 2 ዓመት ኣብ ስቨግ ዝተባህለ ቦታ ንዙረት ተማሃሮ ጽዒና ትኸይድ ዝነበረት ኣውቶቡስ መገዲ ስሒታ ብምግምጣላ ሰለስተ ተማሃሮ ብምሟቶም ካልኦት ብምቑሳሎምን ስዒቡ ብሓላፍነት ተኸሲሱ ዝጸንሐ ዘዋሪ እታ ኣውቶቡስ ካብ ሕጋዊ ተሓታትነት ነጻ ከም ዝተባህለ ላዕለዋይ ቤት ፍርዲ ሽወደን ገሊጹ። መሰረት እቲ ሓበሬታ፣ እቲ መራሕ መኪና ብድኻም ተሰኒፉ ምህላዉ እንዳፈለጠ ምዝዋር ምቕጻሉን ንጠንቂ ሞትን ጉድኣትን ካልኦት ሰባት ከምኡ እውን ከቢድ ሸለልትነት ንሕጊ ትራፊክ ዝብል ዓንቀጽ ሕጊ ተጠቒሱ እዩ ክሲ ቀሪብዎ ነይሩ። ይኹን እምበር ላዕለዋይ ቤት ፍርዲ ሽወደን ኣብ ልዕሊ ክሱስ ዝቐረበ ክሲ እኹል ጭብጢ ክቐርብ ኣይከኣለን ብምባል ታሕተዋይ ቤት ፍርዲ ከተማ ቦሮስ ካብ ዝሃቦ ውሳነ ብኣንጻሩ ክሱስ ነጻ ተባሂሉ ኣሎ። ክሱስ በቲ ውሳነ ሩፍታ ከም ዝተሰምዖን ስድራ ጉዱኣት ግን በቲ ውሳነ ከም ዝሓዘኑን ክፍለጥ እንከሎ፣ ኣኽባር ሕጊ ነቲ ሰነድ ውሳነ ድሕሪ ምምርማር ናይ ይግባይ ውሳነ ከፍልጥ ምዃኑ ኣመልኪቱ። በዓል መዚ ትራፊክ ሽወደን ብምኽንያት በዓል ትንሳኤ ንዝፍጠር ምጭንናቕ ትራፊክ ብዝምልከት ማዕዳ ኣመሓላሊፉ። እቲ በዓል መዚ ኣብዚ እዋን እዚ ሰባት ምስ መቕርቦምን ኣዝማዶምን በዓል ትንሳኤ ንምብዓል ካብ ቦታ ናብ ቦታ ብመኪና ንዝገሹን እዋን ብምዃኑ፣ ኣብ መላእ ሃገር ንዝረአ ብዝሒ ትራፊክ ኣብ ግምት ብምእታው ኣሽከርከርትን ተጓዓዝትን ኣድላዪ ዘበለ መደብ መገሻን ጥንቃቐን ብምግባር፣ ልዕሊ ኩሉ ኣሽከርከርቲ ርሕቀት ቅድሚኦም ንዘሎ ካልእ ኣሽከርካሪ ብምኽታል፣ ብመሰረት ሕጊ ክኽተሉ ዝግባእ ብናህሪ ምዝዋር ክቑጠቡን ዝተፈላለዩ ጥንቃቐ ክገብሩን እቲ በዓል መዚ ምኽሪ ሂቡ ከም ዘሎ ተፈሊጡ። ከም ዝፍለጥ ኣብ ቅነ ከምዚኦም ዝኣመሰሉ በዓላት ነዊሕ ናይ ዕረፍቲ መዓልታትን ብምኽንያት ሓደጋ ትራፊክ ሰባት ብብዝሒ ከም ዝጉድኡ ጸብጻባት ትራፊክ የመልክቱ። ንሕና እውን ብወገንና ክቡራት ተኸታተልቲ መደብ ቅነታት ኣውደ ዓመት ከም ምዃኑ መጠን ኩሉ ጥንቃቐታት ክግበርን ንኹልኹም ንበዓል ትንሳኤ እተኽብሩ ምእመናን ርሑስ ኣውደ ዓመት ካብ ስቱድዮና ንብል። ካብዚ ብምቕጻል ኣብዚ ሰሙን እዝን ዝመጽእ ዘሎ ሰሙንን ገምጋም ኩነታት ኣየር እንታይ ከም ዝመስል ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ናባኹም ከብሎ እየ። ዝኸበርኩም ተኸታተልቲ መደብ፣ ንሎሚ ዝተዳለወ ሓፈሻዊ መደብና በዚ ወዲእና ኣለና። ዝመጽእ ዘሎ ሶኒ ናይ ዕረፍቲ ግዜ ስለ ዝኾነ ፈነወ ኣይክህልወናን እዩ። ኣብ ዝመጽእ ዘሎ ዓርቢ ስጋብ ብተመሳሳሊ መደብ ስጋብ ንራኸብ፣ ብሩኽ ኣውደ ዓመት፣ ሰላም ቅነ።